ሕማቕ ጎኒ ንሰብ ነግር እየ። ምናምን የማካፍለው ደግሞ ዝም ብዬ ስድ ሆኜ ለመታየት ሳይሆን በዛ ተመሳሳይ ገመና ከምኡ ገይረ ንዘካፍሎ ሲ ኣነ ስዲ ኮይነ ደይኮንኩ ወይ ስዲ ምዃነይ ንኽረአ ደይኮንኩ ኢልካ። You know፣ ታስረው ራሳቸው ላይ ሊያጠፉ የቀረቡ በጭንቀት ያሉ ሰዎችን ለማዳን ስል ነው ገመና። ብናቶም ከምዚ ምሽ ኣሎ፣ ብናቶም ሕማቕ ነገር ኣብ ሽግር ዘለዉ ምሽ ሰባት ኣለዉ፣ ካብ ገዛ ዘይወፁ ወይ ነብሶም ከጥፍኡ ዝደልዩ ሰባት፣ ንዖም ንኸበርትዕ ኢለ ኣነ ናተይ ሽግራት ወይ ናተይ ፀገም ንሰብ ዘካፍል። ያካፈልኩት እንጂ ጅል ሆኜ አይደለም። እምበር ዓሻ ኮይነ ኣይኮንኩን እብለካ ኣሎ። እና ዛሬ የተናገርከው ንግግር ደግሞ ሎም መዓልቲ ዝተዛረብካዮ ይህ ገመናን እያነሳ ነበረ፣ which is እነዚህ ቃላቶች ማለት ነው። እቲ ኣነ ምሽ ኣዶናይ ድዛረቦ ኣሎ፣ ከምዚ ናተይ ሕማቕ ጎነይ ድብሎ ኣዶናይ፣ ንዑ እንዳልዓልካስ ትዛረብ ነይርካ ኢልዎ ንሴፉ። ሴፉ ከምኡ ኢሉ ተዛሪቡ ነይሩ። ናይ ኣዶናይ ምሽ ኣሎ ከምዚ ሕማቕ ሕማቕ ተዛሪቡ። ይህ ገመና ተጠቅመ ደግሞ እንደኔ አይነት ያሉ ሰዎች ከሚዲያው ገሸሽ ማለት እንዳለባቸውና መደነቅ ወይም ከፍ ከፍ ማለት እንደሌለባቸው መልእክት። ከምዚ ናተይ ዓይነት ጠባይ ዘለዎም፣ ከምዚ ናይ ኣዶናይ ማለት እዩ፣ ግልፂ ኮንካ ምዝራብ። ነዞም ከምዚኦም ዓይነት ሰባት ሲ ብከምዚ ናተይ ነገር ተጠቂምካስ ንዖም ካብ ሜድያ ንምእላይ እዩ ኢልዎ። ካብ ሜድያ ንኽእለዩ መታን ዝስራሕ ደሎ። ሰዓት ሰው ችግሩ ምንድነው መሰለክ ሰይፉ፣ የተናገርከው ነገርና ተግባርክ አንድ አልሆነም። ምክንያቱም ዝተዛረብካዮ ዘረባን ትገብሮ ዘለኻ ዘረባን ሓደ ኣይኮነን። በበይኑ እዩ ደሎ ክልቲኡ። በገመና ገመና ከሆነ ወይም ደግሞ በጥሩነት ከሆነ በነጭ በግነትና በእኔ ጥሩ ወይ ብሕማቕ ጎኒ እንተኾይኑ ወይ ከዓ ብጥዑይ ጎኒ እንተ ደኣ ኮይኑ ነኝ፣ ምንም ጎደሎነት የለኝም ከሆነ ዮናስ ወይም ደግሞ ዋላ ሓንቲ ጎደሎ ደይብሉ ከምዚ የብለይን እንድሕር ኮይኑ ኢለካ ንዮኒ ማኛ ይኸቕርቦ ሕጂ። ማኛ ወደ ኢንተርቪው አታቀርበውም ነበረ። ምክንያቱም ብሕማቕ ጠባይ ምሽ ኣሎ፣ ንሓደ ሰብ ብሕማቕ ጠባዩ ዘይተቕርቦ ነይርካ ተትኸውን ናብ ዜና ማለት እዩ። ዮኒ ማኛ ኩላህና ንፈልጦ ኢና። ንዑ ግን ኣቕሪብካዮ ነይርካ ብሎ ኣሎ። እሱ ብዙ ሰዎችን እየሰደበ ሃይማኖትንም ይሁን ብዙሓት ሰባት ትፃረፍ ነይሩ፣ ሃይማኖት ትፃረፍ ነይሩ፣ ዮኒ ማኛ ማለት እዩ። ፖለቲካም በብዙ ነገር ሰዎችን እየጠላና እያወዳደቀ የኖረ ሰው ነው። ግን አይ ቲንክ በጥሩ እናስበውና ዮኒ ማኛ አንተ ወደ ሾው የጠራኸው ጥሩነቱን በማየት ነው ብዬ አስባለሁ እንጂ ሴፉ ግን ንዮኒ ማኛ ድፀዋዕካዮ፣ እዚ ኩሉ ምሽ ሕማቕ ዘረባ ዝዛረብ ዮኒ፣ እስኻ ድፀዋዕካዮ ግን በታ ንእሽተይ ወይ በታ ፅቡቕቲ ጎኑ ብኣ ስለ ዝረኣኻዮ ኢኻ ፀዊዕካዮ ኢልዎ፣ እዚ ኩሉ እንዳተፃረፈ። ያ መጥፎ